ፈላሚት ትሕዝቶ መደብና ንኡስ መደብ ፍኖተ ህይወት ክንገብራ ኢና። ናይ ሎሚ ፍኖተ ህይወትና ብዛዕባ ኣብነታውያን መምህራን እያ ዳሂሳ ዘላ። ንምዕባለ ሓንቲ ሃገር፣ ንሓደ ሕብረተሰብ ድማ ንቕሓቱ ንኸበርኽ ኩሉ ዓይነት ሞያታት የገድሶ እዩ። ፓይሎት ንበሎ፣ ኢንጂነር ንበሎ፣ ዶካትር ንበሎም፣ ኩሉ ዓይነት ሞያታት የገድሶ እዩ። እንተኾነ ግን ኩሉ ብመምህር ዝሓልፍ ስለ ዝኾነ መምህር ዝያዳ ክብርን ቦታን ይወሃቦ። ዓንዲ ሕቖ ሓንቲ ሃገር ኢልና እውን ክንገልጾ ንኽእል ኢና። ስለዚ ንሎሚ እዞም ተቐሪቦም ዘለዉ መምሃራን ኣብነታውያን መምሃራን ኮይኖም ኣዝዮም ዝነኣዱ መንእሰያት ዘፍርዩ ዘለዉ እዮም እሞ ብሓባር ንከታተሎም። ናብ ሲራክ ወረደ ከስግረኩም እየ። እንተ ደኣ ፍልጠት ከም ብርሃን፣ ድሕረት ከኣ ከም ጸላም ተመሲሉ፣ መምህር ብርሃን ዝህብ ሰብ እዩ። እንተ ደኣ ፍልጠት ከም ሓይሊ፣ ድሕረት ከኣ ከም ድኻም ተመሲሉ፣ መምህር ሓይሊ ዝህብ ሰብ እዩ። እንተ ደኣ ፍልጠት ከም ለውጢ፣ ድሕረት ከኣ ከም ዘይምልዋጥ ተመሲሉ፣ መምህር ፈጣሪ ለውጢ እዩ። ብሓቂ እውን ፍልጠት ብርሃን ሓይሊ ለውጢ እዩ። መምህር ከኣ እዚ ኩሉ ምሳኻ ንኹሉ ይገብር። መምህር ብዝቐለለ መንገዲ ክግለጽ እንከሎ፣ ንሕብረተሰብ ፍልጠት ወይ ሓበሬታ ዘመሓላልፍ ኣካል ሕብረተሰብ እዩ። መምህር ብዘይካ ፍልጠት፣ ባህልን ስነ ምግባርን ዝምህር፣ ኣብ ሕብረተሰብ እውን ብኣርኣያ ዝግለጽ ሰብ እዩ። መምህር ዓቢ ሕልናዊ ሓላፍነት ዝተሰከመ ሰብ እዩ። ምኽንያቱ ስርሑ ኣብ ህይወት ካልኦት ሰባት ቀጥታዊ ጽልዋ ዝፈጥር ስለ ዝኾነ። ኩሉ ኣካል ሕብረተሰብ ብመምህር እዩ ዝሓልፍ። ንሕብረተሰብ ቅርጺ ዘትሕዝ እውን መምህር ባዕሉ እዩ። መምህር ንተምሃሮ ፍልጠትን ስነ ምግባርን ከምኡ እውን ተወዳደርቲ ንክኾኑ ዝሕግዝ ሰብ እዩ። ኩሉ ሞያታት ብመምህር ስለ ዝሓልፍ እውን መምህር መሰረት ኩሉ ሞያታት እዩ። ክቡራት ተኸታተልቲ፣ ንሕጂ እምበኣር ብዛዕባ ሓደ መምህር ክገብሮ ዘለዎ ንጥፈታት ምስ ዝተፈላለዩ ኣብነታውያን መምሃራን ዝገበርናዮ ዕላል ኣሎ፣ ናባኹም ከነብሎ። እዞም መምሃራን ኣኣብ ቤት ትምህርቶም ኣብነታውያን ተባሂሎም ካብ ዝተሸለሙ መምሃራን እዮም። መምህር ዮሃንስ ገብረሂወት፣ ናይ ኬሚስትሪ መምህር ኣብ ቤት ትምህርቲ ካልኣይ ደረጃ ደንደን። መምህር ፍትሓዊ ደበሳይ፣ ናይ ICT መምህር ኣብ ቤት ትምህርቲ ካልኣይ ደረጃ ቀይሕ ባሕሪ። መምህር ፌበን ተስፋኣለም፣ ናይ ኬሚስትሪ መምህር ኣብ ቤት ትምህርቲ ካልኣይ ደረጃ ኢብራሂም ሱልጣን። ሞያ ምምህርና ብኻልእ ዘይጥመት፣ ብመንጽር ሕልና ጥራይ ዝጥመት ዓይነት ዓውዲ እዩ። ንኹሉ ሕብረተሰብ ከኣ ይትንክፍ። ስለ ዝኾነ ከኣ ሓያልን ዝተጸንዐን ስነ ምግባር የድልዮ። ስነ ምግባር ናይ መምህር፣ በናተይ ታሽሙ ኣብ ክልተ የመቕሎ። ሓደ እቲ ደጋዊ ድገብሮ ኣሎ፣ ካልኣይ ከኣ ውሽጣዊ ማለት እዩ። ሕጂ ደጋዊ ክንብል ከለና ካብ ኣከዳድንኡ፣ ካብ ኣቃውምኡ፣ ምስ ሰባት ዘለዎ ክብሪ ኣተሓሕዝኦ ማለት እዩ። እቲ ንዕዘቦ፣ ደጋዊ ክንብል ከለና እቲ ንዕዘቦ ማለት እዩ። ውሽጣዊ ከኣኒ፣ ውሽጣዊ ክንብል ከለና ከኣኒ ምስ ተምሃሮ ዘለዎ ሓልዮት፣ ፍቕሪ፣ እቶም ተምሃሮ ማለት እዩ። ልክዕ ከም ደቅኻ፣ ከም ኣሕዋትካ ጌርካ ክትኣልዮም እንከለኻ፣ እዚ እቲ ስነ ምግባር ናይ መምህር ኢለ ኣነ ይገልጾ ማለት እዩ። ብናተይ ማለት ኣብ ኣተሓሳስባ ብዓይ ኮይኑ ብዝስማዓኒ፣ ስነ ምግባር ክኾና ብዙሕ ነገር እንድዩ ዘጠቓልል። ከመይ ጌርካ ምስ ሰብ ዘለካ እቲ ምልውዋጥ ትገብሮ፣ እቲ ዝምድና፣ ኩሉ ኣከዳድናኻ፣ ኣዘራርባኻ እዩ ዘጠቓልል። ሕጂ ብኣከዳድና እንተ ደኣ ጀሚርና፣ ምሻሎ፣ ከምዚ መምህር ሕጂ ሞዴል ኣርኣያ ስለ ዝኾነ፣ ከምዚ እቲ ስኻ ትኽደኖ ከምዚ ስትር ዝበለ ክዳን ገለ ክኾን ኣለዎ፣ ሙሉእ ክዳን ክኾን ኣለዎ፣ ከምዚ ዘይቃላዓካ ገለ ክኾን ኣለዎ። ካልእ ምስ ሰብ ዘለካ ታሽሙ ምዃኒ ዝምድና ምስ መምሃራን ክኾን ይኽእል፣ ምስ ካልእ ካብ ትምህርቲ ወጻኢ ምስ ካልእ ሰብ ክኾን ይኽእል፣ ወላ ምስ ተምሃሮ ኸኒ ማሲ ፍሕሽው ኢልካ ገለ ከምዚ ክብድ ከይበልካ ሓሚምካ ክትረዳዳእ ተፈተንካ ጽቡቕ ይብል። ልዕሊ ኩሉ ምስ ተምሃሮ ብፍላይ ክትረዳእ ከላ ምስ መምሃራን ኮላ ሓንቲ ምሳኻ መዛኑኻ መሳርሕትኻ ዝኾነ ጸገም ዝበሃል የብሉ። ወላ ምስ ካልእ ካብ ስራሕ ወጻኢ ምስ ዝኾነ ትረኽቦ ሰብ። ምስ ተምሃሮ ግን ቁሩብ ሕጂ ኣብ መንጎኻን ኣብ መንጎ ተምሃሮን ከምዚ ብዙሕ ፍልልይ ኣሎ። ንኣብነት ናይ ዕድመ ድዩ ኣብቲ ናይ ኣተሓሳስባ ብዙሕ ፍልልይ ስለ ዘሎ ሕጂ ኣብ ገለ ገለ ሕጂ ከምዚ ጸገማት ገለ ክኸውን ከሎ ቁሩብ ስኻ ብኡ ሓሊፍካ መምህር ክትኮን እንተኾንካ ቅድም ተምሃራይ ነርካ ኢኻ። ሕጂ ብፍላይ ሕጂ ንሕና ሃይ ስኩል ስለ ንምህር ቁሩብ ኣብ ሃይ ስኩል ብዙሕ ጸገማት የጋጥመካ እዩ። ንኣብነት ኣብቲ ግርዝውና ገለ ዝበሃል ኣሎ፣ ብዙሕ ለውጥታት ገለ ይመጽእ እዩ። ሕጂ ስኻ ከምዚ ኩሉ ግዜ ሸለል በሃሊ ክትኮን ኣብ ሸለል ክትብል እንዲ ጽቡቕ፣ ኩሉ ግዜ ሸለል በሃሊ እንተ ደኣ ኮንካ ምሽ ካልእ ታሽሙ ያመጸካ ክለምዱኻ እዮም ወይ ከምዚ ምሽ ማራ ሲሪየስ ኮይኑ ወይ ከምዚ ብዕቱብ ኣይወስዱኻን እዮም። ብሓፈሻ ግን ሓደ መምህር ሕልና፣ ውሽጣዊ ድሌት፣ ዓቕሊ ክህልዎ ኣለዎ። ከምኡ እውን ክብሪ ግዜ ብዝግባእ ዝርድኦን እኹል ምድላዋት ዝገብርን ክኸውን ኣለዎ። ስነ ምግባር ናይ ሓደ መምህር ብሰለስተ መንገድታት ክረአ ይኽእል። ቅድሚ ክፍሊ፣ ኣብ ክፍልን ድሕሪ ክፍልን ብዝፍጽሞም ተግባራት። ብሓፈሻ ግን ሓደ መምህር እቲ ሕብረተሰብ ክህልዎ ኣለዎ ዝበሃል ክብርታት እቲ መምህር ንባዕሉ ናይ ግድን ክህልዎ ኣለዎ። በዚ መንጽር ሓደ ኣብነታዊ መምህር ቅድሚ ክፍሊ ምእታዉ ክገብሮም ዘለዎ ንጥፈታት እንታይ እዮም? ብጣዕሚ ጽቡቕ። እዚ እቲ ክገርም ነገር ካብ ኣብቲ ክላስ ትገብሮ ቅድሚ ክላስ ትገብሮ ምድላዋት ይበዝሕ። ኣብኡ እንተ ደኣ ጽቡቕ ጌርካ ተዳሊኻ ንክላስ ሓጋዚ እዩ። ንኣብነት ካብታ ለሰን ፕላን ኢልና እታ ሰሙናዊ ውጥን ኢልና ንጽውዓ ማለት እዩ። ካብኣ እንድሕር ጀሚርና ሰሙናዊ ውጥን እንድሕር ኣውጺኻ እንታይ ከም ትገብር ፈሊጥካ ኣለኻ። ምስኣ ከዓኒ ሰሙናዊ ዝኾነ ሓጸርቲ ኖት ንሕዝ ማለት እዩ፣ ነውጽእ ወይ ከዓ ሓጸርቲ ኤክሰርሳይዝ ክኾን ዋትኤቨር ምስኣ ትኸይድ ማለት እዩ። እዚ ሕጂ ብጣዕሚ ሓጋዚ እዩ። እቲ ክላስ ኣብ ትኣትወሉ ዝጸግመካ ነገር የለን፣ ብኡ ተመሪሕካ ኢኻ ትኸይድ። ነቲ ክላስ ምስ ኣተኻ ሽዑ እቲ ግዜ ትምህርቲ ምስ መጻና ኢቭን ነቲ ዲሲፕሊን ዝበሃል ወይ ከዓ ነቲ ናይቲ ክላስ ንኽትቆጻጸሮ ይሕግዘካ፣ ንኽትቆጻጸሮ ይሕግዘካ። ካልኣይ ከዓ እንተተኻኢሉ ኾነ ሕጂ ኣነ ምስ ናይ ሞያ ማለት እዩ፣ ናይ ኬሚስትሪ ክንዛረብ እንተ ደኣ ኮይነ፣ ሕጂ ኬሚስትሪ ክልቲኡ ነገራት እዩ ዘሎ። ናይ ክልሰ ሓሳብ ኣሎ፣ ናይ ብግብሪ ከዓ፣ ግብራዊ ከዓ ስለ ዘለዎ፣ ሕጂ ንክልቲኡ ኣጣሚርካ ክትገብር። ሕጂ እንታይ ኣላ እታ ስሎጋን ናይ እታ ስሎጋን ንጥቀመላ ኣብ ኬሚስትሪ ናይ ስነ ቀመም እንታይ እያ? "Chemistry without practical work is history" ይብለና። ዝኾነ ኬሚስትሪ ትምህሮ ዘለኻ ናይ ስነ ቀመም ሲ ዝኾነ እቲ ናይ ንጥፈት ትዛረቦ ብክልሰ ሓሳብ ሲ ብግብሪ ከተርእዮ እንተዘይፈቲንካስ ታሪኽ ኮይኑ እዩ ዝተርፍ እዩ ዝብሎ ሓቂ እዩ ዝሰማዕ። ሕጂ እንታይ ትገብር ሕጂ ሕፅረታት ከይጋጥም እዩ። ንኣብነት ትደልዮ ኬሚካላዊ ነገራት ገለ ክትስእን እንተሃልካ ግን ተፈላለየ ነገር ትጥቀም ማለት እዩ። ሕጂ ብኩሉ ማለት እዩ ክልተ ሓሳብ ከምዚ ገይረ ከረድኦም እንድየ ሽዑ ኣብ ናይ ግብሪ ኸኒ ከምዚኣ ክገብር ኢልካ ክደሊ ኣብቲ ደሎ ናይ ቤት ትምህርቲ እቲ ናይ ላቦራቶሪ እንተሎ ፅቡቅ ዘይኮኑ ገለ ገለ ሕጂ ካብ ገዛ ገለ ክትማላእ ትኽእል። ንኣብነት ገለ ኣሎ ሕጂ ገሊኡ ኣብቲ ናይ ላብ ዘይትረኽቦ ኣብ ገዛ ዋላ ክትጥቀም ትኽእል፣ ዋላ ብዝቐለለ ግድን ዘይኮነ ንስኻ ክትኮን ደላስ ተመሳሳሊ ምስኣ ዝኾነ ሓሲብካ ትገብር። ካልኣይ ከዓ ምሶም ምሳኻ ዘለዉ መምሃራን ከዓ ትረዳዳእ። ሕጂ ኣነ ጥራይ ኣይኮንኩን ዘለኹ፣ ንኣብነት ኣብዚ ናይ ኬሚስትሪ መምህር ናይ ስነ ቀመም ብዙሓት መምሃራን ኣለዉ። ካልኣይቲ ኣላ ዋላ ኣብ ካልእ ክፍሊ ዝምህሩ እውን ኣለዉ። ሕጂ ምስኦም ከዓ ትረዳዳእ ማለት እዩ። ካብቶም ልዕሌኻ ዘለዉ ተረዳዲእካ ኣነስ ከመይ ተገበርኩ ኢልካ ኣብ ክንዲ በይንኻ ትውድኦ ካብ ሓደ ርእሲ ክልተ ርእሲ ስለ ዝበልፅ ምስኦም ተረዳዲእኻ ከምዚኣ ተገበርኩዋ ኢልካ ወጢንካ ትውጥኖ ማለት እዩ ነቲ መደብ። መምህር ከምቲ ኣቐድም ኣቢልና ዝበልናዮ ኣብነት ኩሉ ሕብረተሰብ ስለ ዝኾነ ኩሉ ነገሩ ብኣብነት ዝግለጽ ሰብ እዩ ክኸውን ዘለዎ። እዚ ማለት ካብቲ ንቤት ትምህርቲ ክምህር ኢሉ ዝመጸሉ እዋን ጀሚርካ ዝግለጽ እዩ። እዚ ድማ ኣተሓሕዛ ወይ ኣቀማቕማ ጸጉሩ፣ ኣከዳድንኡ፣ ኣብ ግዜ ዘለዎ ኣመለኻኽታ ኣብ ግምት ዝኣቱ እዩ። እዚ ምስ ኣጻፈፈ ኸኣ ግዜኡ ሓልዩ ናብ ክፍሊ ብምእታው ብኣብነት ከስምዮ ዝኽእል ንጥፈታት ወይ ስነ ምግባር ከርኢ ይግባእ። ሕጂ እዚኣ መጀመርታ እቱ ምስ በልካ፣ እታ ቀዳመይቲ ክትገብራ ዘለካ ኣድህቦ ናይቶም ተምሃሮ ናባኻ ንምስሓብ እዩ። ተምሃራይ ካልእ ክሰርሕ ዝጸንሕ፣ እቲ ሓደ ክሰርሕ ዝጸንሕ። ሕጂ እታ ቀዳመይቲ ምስ ኣተኻ ተምሃራይ ክትስእ ኣለዎ። ድሕር ተሲኡ ክልተ ነገር እዩ። በቲ ሓደ ኣኽብሮት እዩ፣ በቲ ሓደ ኸዓ መን ኣትዩ ኣሎ፣ መን ኣሎ ኣብቲ ክላስ ፈሊጡ ኣሎ ማለት እዩ። ሽዑ ነታ ንስኻ መጺኻ ዘለኻ መምህር ንዓኻ ንኽዳሎ ትዳልዎ ኣለኻ ማለት እዩ። ሕጂ እዚ ሓደ ኣሎ። ከምኡ ጌርካ ኮፍ ተብሎ። ጥራዝኩም ኣውጽኡ ትብል፣ ጥራዞም ምስ ኣውጽኡ ኸዓ ራውንድ ትገብር፣ ቸክ ትገብር። ኣቴንዳንስ ትወስድ፣ ሓደ ቁሩብ ደቃይቅ ትቆፅር ኣቢልካ። ሕጂ እንታይ ኮይኑ ኣሎ? ኦልሬዲ ተምሃራይ ቴንሽን እቲ ናቱ ተኣሽሙ ናባኻ ኮይኑ ኣሎ ማለት እዩ። ንክትጅምር ቀሊል እዩ። እቲ ዲሲፕሊን ከዓ ንማዕረ ማዕረ እዩ። ዘረባ ከም ባህሪ ተምሃራይ ክዛረብ ባህርያዊ እዩ። ግን እንታይ ትገብር? ብዓይንኻ ኣይ ኮንትሮል ዝበሃል ኣሎ። ነቲ ዝዛረብ ዘሎ ተምሃራይ ትጥምቶ፣ ኣይ ኮንታክት ጌርካ ጠጠው ተብሎ ማለት። ምስ ጠመትካዮ ልክዕ ትዛረብ ኣለኻ ትብሎ ኣለኻ ማለት እዩ። ብቃልካ ትዛረብ ኣለኻ እንተልካዮ ግን ነቲ ምምሃር ምስትምሃር እዋ ረባሽ እዩ፣ ትቆርፆ ኣለኻ ማለት እዩ። ወላ እቲ ተምሃራይ ናብ መን እዩ ኣድህቦ ክገብር? ናብቲ ዝተዛረብካዮ ተምሃራይ እዩ ድጥወ። ሕጂ ከምዚ ጌርካ እቲ ቴክኒክስ ማለት እዩ ካብቶም ክትጥቀመሎም ዘለካ ነቲ ክላስ ዲሲፕሊን ትቆፃፀር። ኣብ ግዜ ብጣዕሚ ርጡብ ክትከውን ኣለካ እየ ድብል ኣነ። ኣብ ሰዓትካ ትኣቱ፣ ኢቨን ኣብ ምውፃእ እውን፣ ኣብ ምእታው ጥራይ ዘይኮነ ክትወፅእ ከለኻ እውን ኣብ ሰዓትካ ክትወፅእ ኣለካ። ልክዕ ምስ ተደወለት ካብ ክላስ ትወፅእ፣ ልክዕ ምስ ተደወለትካ ናብቲ ሓንቲ ክላስ ክትኣቱ ኣለካ። እንተ ደኣኒ ደንጒኻ ትኣቱ ኮንካ ናይ 40 ደቂቕ ኢልካ ዝወጠንካያ ውጥን ናብ 35፣ 5 ደቂቕ ተደንጒ 35 ኮይና ኣላ። መሊሳ ካብ በቲ 5 ቆሪፀላ እንድሕር ወፂእ 30 ደቂቕ ገይረ ኣለኹ። ከመይ ገይረ ደኣ ኣለይ እሞ እታ ውጥነይ፣ እታ ውጥን ዘውፃእኽዋ ኣብ ክላስ እታ ለሰን ከምዚኣ ክምህር እየ ዝበልኳሲ ናይ 40 ደቂቕ ኣብ 30 ደቂቕ ክውዳእ ይኽእል። ስለዚ ኣብ ግዜ ኣብ እዋን ኣትዩ ምስ ተደወለት ከዓ ክወፅእ ኣለዎ ማለት እዩ። ተምሃራይ ብዛዕባ ኣዘራርብኡ ኣቀራርብኡ ምስ ሰባት ክትዛረቦ እንተ ደኣ ኮይንካ፣ እቲ ናቱ ዘለዎ ኣካይዳ እንተ ደኣ ኮይኑ፣ እስኻ እውን ኣካይዳኻ መጀመርታ ክትምህሮ ክትክእል ኣለካ። ስለዚ እስኻ ኣብነት ናቱ እዩ እንተ ደኣ ኢልና፣ እቲኣ ቀዳማይቲ ዝኣሰርናያ መግለፂት እንተ ደኣ መምህር ሞዴል ናይቲ ተምሃራይ እንተ ደኣ ተባሂሉ ወይ ሞዴል ናይ ሕብረተሰብ እዩ እንተ ደኣ ተባሂሉ፣ ስነ ምግባሩ ድማ ኣብ ቅድሚ እቲ ሕብረተሰብ ኣብ ዝቐርበሉ ልክዕ ንዕኡ ዝምጥን መንገዲ ክኸውን ክኽእል ኣለዎ። እቲ ዝዛረቦን እቲ ኣብቲ ሕብረተሰብ ዘለዎ ስእልን ሓደ ክኸውን ክኽእል ኣለዎ። እዚ በቲ ኣብ ቅድሚ ተምሃሮ ዘለዎ ኢልና እንተ ደኣ ገሊፅናዮ፣ ካብ ኣብ ክላስ እዚአን ክገብር እንተ ደኣ ኣለዎ ኮይኑ፣ ካብ ክላስ ወፃኢ እውን ክገብሮ ዝግብኦ ስነ ምግባር ኣለዎ። ኣብቲ ግዜ ኣብ ትምህርቲ እንተ ደኣ ትርኢትካ እቲ ክትኮኖ ዝግብኣካ ኮይንካ እንተ ደኣ ሃሊኻ፣ ካብ ክላስ ወፃኢ ድማ ካልእ ትርኢት ተርእዮ እንተ ደኣ ኮይንካ ድማ፣ እዚ ኻ ክልተ ትምህርቲ ተመሓላልፍ ኣለኻ ማለት እዩ። ስለዚ ኣብቲ ክላስ ይኹን ወላ ኣብ ጎደና ንዝረኽበካ ተምሃራይ እንታይ ዓይነት ኣካይዳ ኣለካ፣ እንታይ ዓይነት ኣለባብሳ ኣለካ፣ እንታይ ዓይነት ኣተሓሳስባታት ኣለካ፣ እዚ ኩሉ ነገር እንታይ ክኸውን ኣለዎ? ብደጋዊ ነገርካ ክትምህሮ ክትክእል ኣለካ ማለት እዩ። ኪንዮ እዚ ሓሊፍና ሽዑ ኣብቲ ክላስ ምስ ኣተኻ እቲ ሞያ ዝጠልቦ ሓደ መምህር ከማልኦ ዝግብኦ ዲሲፕሊናት ኣሎ። ክላስ ኣትዩ ሰላምታ ክህብ ከም ዘለዎ ድዩ? ንሰሌዳ ደምሲሱ፣ ዕለት ጽሒፉ፣ ኖት ጽሒፉ ክገልጽ ከም ዘለዎ ድዩ? ነዚኦም ብምልኦም ነጥብታት እዚኦም እንታይ ክገብር ክኽእል ኣለዎ? ኣማሊኡ ክኣቱ ክኽእል ኣለዎ ማለት እዩ። ስለዚ ኣብቲ ክላስ ኣብ ዝኣትወሉ ግዜ እቲ ሞያ ዝጠልቦ ዲሲፕሊን ካብቲ ግዜ ዝበልናዮ ጀሚርካ ምድላዋት ብምሉኡ ነዚ ነገራት ኣማሊኡ ዝኸይድ ኣካል ሕብረተሰብ እዩ ማለት እዩ። ሕጂ ኣብ ቅድሚ ክላስ ምሽ ኩሉ ነገር ወዲእካ ኣለኻ፣ ኣብታ ክፍሊ ምስ ኣተኻ ኸዓ ሕጂ ኩሉ ግዜ እንታይ ዝበለጸ ወላ ኩሉ ግዜ ንጥቀመሉ መነቓቕሒ ሕቶታት ጌርካ ትጅምረሎም ማለት እዩ። ሕጂ ከምዚ ተነቓቕሖም ነቶም ተምሃሮ። ሕጂ እንታይ ተተነቓቒሖም ከምዚ ንኣብነት ጌርካ ከምዚ ተኾነስ ከመይ ይኸውን? ከምዚ ኢልካ ትሓቶሞ ቁሩብ ሕጂ እንታይ ደኣ ክትምህረና ኢሎም ወላ ሕጂ ሳብ ቅድሚ ናብቲ ትምህርቲ ምእታውካ ካሽሙ ምሽ ገለስ ሒዞም ኣለዉ ማለት እዩ። ሂንት ገለ ሂብካዮም ኣለኻ ማለት እዩ። ንሹ ኣብቲ ክላስ ከዓ ክትኣቱ ከለኻ ማስ ተምሃራይ ኩሉ ግዜ ብምንታይ እዩ ዝኸይድ? በታ ቀዳመይቲ ክላስ ተኣተኻ እዩ ዝኸይድ። ተራ ሸለል ትብሎም እንተኾንካ፣ ትስሕቕ እንተኾንካ፣ ምስቲ ሱቕ በሉ ባ ከምዚ ባ ገለገለ ክትብል ትውዕል እንተኾንካ፣ ምሽ ባይ እዩ ዝለምዳ። ሕጂ እቱ ኢልካ ኣብታ መጀመርታ ትኣትዋ ክላስ፣ ሕጂ ምሽ እቲ መምርሒ ኢኻ እቲ ናትካ ምሳኻ ክኸዱ ተኾይኖም ክገብርዎ ዘለዎ ነገራት ትነግሮም ኣለካ። ከም እንተኾይኑ ግዜ ብኩራት ከብኩሩ ከም ዘይብሎም ኩሉ እቲ ኣቴንዳንስ ብግቡእ ከም ትወስዶ ክትነግር ኣለካ። ንጥፈት ብግቡእ፣ ያው ክፍሊ ይኹን ዕዮ ገዛ ይኹን ኩሉ እቲ ዝግበር ነገራት ኩሉ ብግቡእ ኣብ ዝሰርሐ ነጥቡ ከም ግቡእ ከም ዝወስድ ትሕብር ኣለካ። ንዖም ካ ዝያዳ ኻኒ ከምዚ ዝሳተፍ ተረኣ ኮይኑ፣ ፍሉይ ነገር ዝገብር ተረኣ ኮይኑ ኻ ዝያዳ ከምዚ ጻማ ከም ዝረክብ፣ ከምዚ ኣብቲ ቦናስ ክትህብ ከለኻ ድዩ ኣብቲ ናይ ተሳታፍነት ነጥቢ ክትህብ ከለኻ ኸዓ ዝያዳ ሶም ብልጫታት ከም ዝረኽቡ ወይ ዝያዳ መኽሰብ ከም ዝረኽቡ ሓቢርካ መጀመርታ ክትነግሮም እቶም ተምሃሮ ማለት። ሕጂ በታ ስኽ ቀዳመይቲ ክላስ ዝመሃርካዮ ብኣይ እዩ ዝኸደካ ተምሃሮ ካብ ዝረኸብ ኣብ 5 ዓመት ይኸይድ ኣለኹ። በቲ ዝረኣኹ ሕጂ ከምኡ ኣብታ ቀዳመይቲ ክላስ ነው መምናይ ከምዚ እናረኣደይ ከምዚ ደሓን ሸለለ ትብል ከምዚ ክገብር እየ ገለገለ እዮም ዝብሉ። በታ ዘላ መጀመርታ እቲ መምርሒ ኢኻ ትነግሮም ማለት እዩ። ሽዑ ኣብቲ ክላስ ምስ ኣተኻ ኸ ኣቲኻ 40 ደቂቃ እያ ዘላ ኣቲኻ መጀመርታ ምስ ዝበልኩኻ መነቓቕሒ ሕቶታት ቁሩብ ተይተነቓቕሖም እዞም ሽዑ ሎማዓንቲ ንማሃራ ከምዚ ኢልካ ሕፅር ዝበለት ጽሕፈት ትህቦ ማለት እዩ። ጽሕፈት ሂብካ ከምዚ ማለት እያ ኢልካ እቲ ክልሰ ሓሳብ ትህቦ ማለት እዩ። ሽዑ እንተ ደኣ ብግብሪ ከተርእያ ትኽእል ተኾንካ ምስኣ ወይ ኣብታ ትቕጽል ክላስ ከኣ ከምኡ ክትገብር ምዃንካ ሂብካ እታ ናትካ ፓርት ትውድእ ማለት እዩ። ሽዑ ትተርፍ ናይ መን እዩ? ናይ ተማሃራይ ማለት እዩ። ብተወሳኺ ሓደ ኣብነታዊ መምህር መጻኢ ተምሃራይ ኣብ ኢዱ ስለ ዝኾነ ንተምሃራይ ልክዕ ከም ውላዱ ወይ ንእሽተይ ሓዉ ገይሩ እዩ ክሪኦ ዘለዎ። እዚ ግን ከምኡ ስለ ዝተባህለ ጥራይ ብዘይ ገደብ ዘይኮነ ናይ መምህርን ተምሃራይን ርክብ ብዝኾነ መንገዲ ርሕቐትካ ሓሊኻ እዩ ክኸውን ዘለዎ። ምኽንያቱ ናይ ዕድመ፣ ፍልጠት ከምኡ እውን ናይ ደረጃ ፍልልይ ስለ ዘለካ እዚ ደረጃ ወይ እዚ ፍልልይ እዚ ክዕቀብ ኣለዎ። መምህር ንዝነፍዐ ተምሃራይ ክምጉስን ከተባብዕን ይግብኦ። ንዝሓመቐ ወይ ከኣ ስነ ምግባር ንዘጉደለ ተምሃራይ ከኣ ግቡእ ናይ ምኽርን ካልእን ስጉምቲ ክወስደሉ ይግባእ። ኣብ ርእሲ እዚ መምህር ብመሰረት ውጥኑ ክምህር ይግባእ። ካብ ትምህርቲ ወይ ሓበሬታ ወጻኢ ከኣ ብዛዕባ ስነ ምግባር ገለ ነገር ከርኢ ኣለዎ። ካብ ነብሱ ብምብጋስ ከኣ ብመሰረት ወርቃውያን ሕጋጋት ተምሃሮ ንተምሃሮኡ ክከታተል ኣለዎ። ብዝግባእ ነቲ ትምህርቲ ብዝውክል ኣገባብ እውን ንጥፈታት ክህብ ኣለዎ። ብዝተኻእለ መጠን ከኣ ዝህቦ ትምህርቲ ንኹሉ ተምሃራይ ኣሳታፊ ክኸውን ይግባእ። ሓደ ኣብነታዊ መምህር ድሕሪ ክፍሊ ዝገብሮም ንጥፈታት መቐጸልታ ናይቲ ኣብ ውሽጢ ክፍሊ ዝገብሮም ንጥፈታት እዮም። እዞም ንጥፈታት ብቐጥታ ምስቲ ኣብ ክፍሊ ዝግበር ንጥፈታት ዝተኣሳሰሩ ኮይኖም ሓደ ኣብነታዊ መምህር ዝገብሮም እዮም። ኣብ መወዳእታ ድሕሪ ክላስ ድማ መምህር ናይ ገዛእ ርእሱ ግምገማ የካይድ እዩ። ኣካል ናይቲ ውጥን ናይ መምህር ዝበልናዮ ውጥን ምስ ኣውፀ ኣብ ክላስ ምስ ኣካየዳ ድሕሪ ክላስ ድማ ኮፍ ኢሉ ብዛዕባ ከመይ ከም ዝነበረ እቲ ክላስ እንታይ ክገብር ነይርዎ። ሕጂ ካብ ክላስ ናብ ክላስ ንገዛእ ርእሱ ይፈላለ እዩ። ኣብቲያ ሰሙን ቀዳማይቲ ንኣብነት ብዝግባእ እንተ ደኣ እቲ ናትካ ውጥን እንተ ደኣ ኣውፂእካዮ ኣብቲያ ቀዳማይቲ ክላስ ምስ መሃርካላ ትርኣያ ኢኻ። ትኸይድ እንተ ደኣ ኮይና ክትቅፅላ ኢኻ ብኣ ፅብቕቲ ጌርካ። ንእሽተይ እንተ ደኣ ገለ ጉድለት ዘለዋ ወይ ክመሓየሽ ዘለዎ ነገር እንተኾይኑ ሕስብ ኣቢልካ ድማ ኣብቲያ ካልኣይቲ ክላስ እንታይ ትኸውን ካልኣይ መልክዓ እንዳስተኻኸልካያ ትኸይድ። ሳልሳይ ክላስ ከምኡ እንዳበልካ ትኸዶ ማለት እዩ። ስለዚ እቲ መምህር ድሕሪ ትምህርቲ ምምሃሩ በቃ ምሂሩ ወዲኡ እቲያ ስርሑ ሰሪሑ ኣሎ ዘይኮነስ እንታይ ደኣ ነቲ ዝመሃሮ ትምህርቲ ወይ ከዓ ነቲ መሓላሊፍዎ ዘሎ ብዝግባእ ሸትኡ ከም ዝሃረመ ድማ ክግምግም ክኽእል ኣለዎ። እዚ ኢቫሉዌሽን ንብሎ ወይ ከዓ ግምገማ ንብሎ ማለት እዩ። እቲ መምህር ኣብ መወዳእታ ድሕሪ እቲ ክላስ ይግምግሞ። ድሕሪ እቲያ ክፍሊ እቲያ እብረ ምስ ተወደአት ነተን ዝገበረን ንጥፈታት ብዝግባእ እቲ ተምሃራይ እቲ ዘድሊ ፍልጠት ከም ዝሓዘ ግምገማ ናይ ተምሃራይ ዝበሃል ኣሎ። ካብቲ ክፍሊ ምብኳር ጀሚርካ ድዩ እቲ ዝተራእየ ስነ ስርዓት ናይ ተምሃራይ ስነ ምግባር ከመይ ነይሩ ዝብል ነዚ ይግምግም። ነቲ መምህር ንገዛእ ርእሱ ንነብሱ ማለት እዩ ይግምግሞ እዩ። ከመይ ሰሪሑ፣ ኣብኪሩ ድዩ፣ ጉድለት ናይ ሰዓት ግዜ ደንጊዩ መፂኡ ድዩ፣ ክንደይ ግዜ በሊዕሎም፣ ዝጎደለ ክላስ እንተ ደኣ ሃልዩ ካልኣይ ግዜ ክትክኦ ድዩ፣ በየናይ ኣገባብ ክትክኦ እዩ ዝብል ነዚአን ይግምግማ። ኣብ መወዳእታ ዘካይዶ ግምገማ ድማ ናይቲ ትምህርቲ እዩ። ናይቲ ካሪክለም ንብሎ ማለት እዩ፣ እቲ ሳብጀክት ማተር ንብሎ፣ ናይታ ትምህርቲ ትመሃር ዘላ ዓይነት ትምህርቲ ብዝግባእ እትዮም ተምሃሮ ተረዲኦማ ድዮም፣ ምስቲ ዘሎ ኣከባቢ፣ ምስቲ ኩሉ ሕብረተሰብ፣ ስነ ማሕበራዊ፣ እቲ ማሕበረ ቁጠባዊ ኩነታት ናይቲ ሕብረተሰብ ንብሎ ናይቲ ተምሃራይ ምስኡ ይኸይድ ድዩ እቲ ትምህርቲ፣ እቲ ተዋሂቦሞ ዘለዉ ትምህርቲ ናይ ብሓቂ ዝጠቕሞም ድዩ፣ ልዕሊ ዓቕሞም ድዩ፣ ትሕቲ ዓቕሞም ድዩ፣ ዝተዋህቦ ግዜ እኹል ድዩ ኣይኮነን ዝብል ከዓ ነዚአን ግምገማታት እዚአን የካይድ። ኣብ ድሕሪ ክላስ እውን፣ ሕጂ ድሕሪ ክላስ ከምዚ ዓንተወይ ክንጅምር ከለና ንብል መምህር ትምህርቲ ጥራይ ኣይኮነን ደቕስም፣ ስነ ምግባር ኢልና፣ ኣብቲ ናይቲ ተምሃራይ ጠባያት ኢልና፣ ኣብ ድሕሪ ክላስ እውን ተምሃሮ ኣብ ምእታው ድዩ፣ ኣብ ምስራዕ ድዩ፣ ዝኾነ ነገር እንድሕር ሃልዩ በቲ ትምህርቲ ዝተዳለወ መደብ ክህሉ ይኽእል። ኣብኡ እውን ክትሳተፍ ክትክእል ኣለካ ማለት እዩ። ክትሕግዞም ክትክእል ኣለካ። ተምሃሮ ሒዝካ ትኸይድ፣ ኣብቲ ኣኼባታት ክትወስዶም ክትክእል ኣለካ። ሕጂ እንታይ ንምባል እየ፣ ጥራይ ኣብ ትምህርቲ ደይኮነ፣ ኣብቲ ደጋዊ ነገራት እውን ክትተሓባበር፣ ክትተሓጋገዝ ክትክእል ኣለካ። እቲ ምህናጽ ዝበልናዮ ብትምህርቲ ጥራይ ኣይኮንካን ትሃንጾ። ኤጌን፣ ካልኣይ እንታይ እዩ? እስኻ ኢኻ ነቲ ተምሃራይሲ ኣብነት ክትኮኖ ኣለካ። ኣነ ምስ ዝህሉ ጥራይ ንሱ ምሳይ ክስዕብ ዝኽእል። ክይዱ ኢለዮም እንድሕር ኣነ ድኸይድ ኮይነ ክኸዱ ኣይክእሉን እዮም። ካብ ኩሉ ነገራትና ማለት እዩ። ኣነ ንባዕለይ ደየድሊ ነገራት እንዳገበርኩ ኣብ ኣካላተይ በዚ ተሰቒረ መፅየ ኣይትሰቆር ክብሎ ኣይክእልን እየ ነቲ ተምሃራይ። ሕጂ እንታይ እዩ፣ እቲ ኣብ ደገ ንገብሮም ምንቅስቓሳትና ተግባራትና እውን ንዕኦም ከም ዝጸሉ፣ ነቲ ተምሃራይ ከም ዝጸሉ ኣሚንና ብዝተኻእለ በቲ ቅኑዕ መንገዲ ንኽንከይድ ኣለና ይብል። ብቲዮሪ ጥራይ ክንዲ ንገብሮ ማለት እዩ፣ ሻሎ ክንዲ ብቓላት ጥራይ ተኣሽሙ ዝኸውን፣ ነቲ ተምሃራይ ኣብ ሳይንስ ተኾይኑ ሕጂ ላብ ተእትዎ ንነገራት። ሕጂ ኣብዚ ብጣዕሚ ርኡይ ዝኾነ ትዕዝብቲ፣ ሕጂ ካብ ናተይ ትዕዝብቲ ኣነ ኣብ ላብ ኣትየ ከስርሖም ከለኹ ኣብ ክላስን እቶም ተምሃሮ ክልተ ዓይነት ተምሃሮ እዮም። ኣብ ክላስ ሓሚቑ ዝጸንሐ ተምሃራይ ኣብቲ ላብ እቲ ዝበለጸ ኮይኑ ይጸንሓካ። ካብ ትጽቢትካ ወጻኢ ኮይኑ ይጸንሓካ። ሕጂ ብዝተኻእለ ነቲ ተምሃራይና ከምዚ ጌርና ኢና ንፍትሾ ማለት እዩ። ኣብቲ ተደልዮ ከድምዓሉ ዝኽእል ተምሃራይ የድምዕ ማለት እዩ። ሕጂ ከም መምህር ኣነ ከምኡ ዓይነት ስታይል ይጥቀም። ብትኽክል ከዓ ነቲኦም ተምሃሮ ከዓ እቲ ኣበይ መን ኣበይ የድምዕ ከዓኒ ብቐሊሉስ ከተለልዮም ትኽእል ኢኻ ማለት እዩ። ስለዚ ዝበለጸ ስሱ ኮይኑ ስማዕ። ብኣግኡ ከሎ ማለት እዩ። ከምዚ ክኸውን ኣለዎ፣ ከምዚ ክኸውን የብሉን ኢልካ ትገብር። ሕጂ እንታይ እዩ ዘሎ ብበዝሒ ግዜ ዘጋጥም ኣብ ክላስ እቲ ሓደ ክልተ ኣለዉ ከምዚ ኣነሃሃርቲ ክኾኑ ይኽእሉ ወይ ከምዚ ረበሽ ክኾኑ ይኽእሉ እቶም ተምሃሮ። እቶም ካልኣት ከዓ ምስ ከምዚ ኣሕሊፍካ ምሃብ ገለገለ ዝበሃል ገለ የለን። ሕጂ ከምኡታት ክኸውን ከሎ ሕጂ መን እዩ ቀንዲ ዝህሰ? ሕጂ እቲ ከምኡ ደይርብሽ፣ እቲ ንፉዕ ተምሃራይ እዩ ዝርበሽ። ሕጂ ኣሕሊፉ ክህብ ኣይክእልን እዩ። ንበይኑ ኸዓ ምስኦም ከዓ እሶም እናበሩ ኸዓ በይኑ ኸዓ ሱቕ ክብል ኣይክእልን እዩ። ሕጂ ከምዚታት ገለ ከጋጥም ይኽእል። ሕጂ ከምዚታት ክኸውን ከሎ ብዝያዳ ድህሰዩ ኩሎም እንድዮም እቶም ተምሃሮ ክሳብ ምስጓግን ገለመታት ክበፅሑ ይኽእሉ እዮም። ሕጂ ከምዚታት ገለ ከይከውን፣ ምእንታን ታሽሙ ከይከውን፣ ገለ ኣቐዲምካ ከምዚ ክትመኽሮም፣ እቶም ተምሃሮ ከምዚ ክኸውን የብሉን፣ ከምዚ ግበሩ ኢልካ ትዛረቦም። ካልኣይ ኣብ ክላስ ከዓኒ ሕጂ ባዕልኻ፣ ሕጂ እቲ ተምሃራይ ነታ ዓይነት ትምህርቲ፣ ንኣብነት ሕጂ ኣነ ኬሚስትሪ ስነ ቃምሽ ይምህር ኣለኹ። ሕጂ እቶም ተምሃሮ፣ እቲ መምህርስ ኣብ ልዕሊ እቶም ተምሃሮ ንኽፈትዋ ነታ ዓይነት ትምህርቲ ዓቢ ተራ ኣለዎ። ሕጂ እንተ ደኣ ማራ ተገዲስካ ትምህሮም ኮይንካ፣ እቲ ትምህርቲ ኣብቲ ቁም ነገር ሓዘ ናይ ትምህርቲ ኣሎ፣ ዋላ ካብ ወጻእካ ኣብቲ መኽሪ ከዓኒ ከምዚ ክገብር ኣሎ፣ ከምዚ ገይሩ ወይ ገለ ኣብ ትምህርቲ ከለኻስ ገለ ነገር ክገብሩ ከለዉ እውን ክትዕዘብ ትኽእል ኢኻ። ገለ ከምዚ ክገብሩ ከሎ ብኣግኡ ከምዚ ኢልካ እንተ ደኣ ትምህሮም ኮይንካ፣ ካብቲ ታሽሙ፣ ካብቲ ነቲ መምህር ምፍታው ተበገሰ፣ እታ ዓይነት ትምህርቲ እውን ክፈትዋ ይኽእሉ እዮም ተምሃሮ። ዝያዳ ኣብዚ ክትጽዕር ኣለካ ንስኻ። ካልኣይ ከዓኒ ዝያዳ እንታይ ክትገብር ኣለካ? ነቶም ተምሃሮ እቲ ንጥፈት ምስ ኣረምካሎም ወይ ጽሕፈት ምስ ኣረምካሎም ኣፈርምዎ ኢልካ ክትሕብሮም ኣለካ። ምክንያቱ ተራ ተፈሪማ፣ ኣፈርማ ሽምን ዕለት ግበሩላ፣ ሽም ከዓ ናይቲ ዝፈርመላ ዘለኻ ግበሩላ ትብሎም። ሕጂ ከምዚ ጌርካ እንተ ደኣ ከምዚ ዘይገይሮ ክሰጉ ወይ ከምዚ ዓይነት መቕጻዕቲ ውሰነሉ እንተ ደኣ ኢልካዮም ከይፈተው ናብ ወለዶም ከርእይዎ ማለት እዩ። ሕጂ ወለዲ እንተ ደኣ ክርእይዎ ጀሚሮም ክፍርሙ እንተኾይና ስቕ ኢሉ ኣይኮነን ክፍርም እቲ ወለዲ። ዲኹኒ እንዳረኣየ እንታይ ይገብር ኣሎ? ንኣብነት 0 ወይ 2 ካብ 5 ጽሒፍካ ፈርሞ ምስ ተባሃልካ ከፈርሞ ከሎስ እቲ ወላዲስ ክርእዮ እዩ። ንምንታይ ኢኻ ከምዚ ትኸውን ዘለኻ? ገለ ገለ ክብል እዩ። ሕጂ ካብ ዝርኢ እውን እቲ ወላዲ እውን እንታይ ክኸውን ይኽእል እዩ? ክተባባዕ ይኽእል። ናብ ትምህርቲ መጺኡ ከመይ ኣሎ ወደይ ወይ ከመይ ኣላ ጓለይ ተምሃሪት ከመይ ተኸይዳ ኣላ ኢሉ እውን ክሓትት ይኽእል እዩ። ከምዚ ጌርካ ስታሽሙ ክትገብር ኣለካ። ዝያዳስ እቲ መምህር ጥራይ ናይ ዝጸዓረስ ትርጉምሲ የብሉን። ሕጂ እቶም ወላዲ እውን ብገዛ ኮይኑ ክድግፎም ክኽእል ኣሎ። ሕጂ ዓቕሚ እንተለዎም ኖርማል ከረድኦም ይኽእል። ዓቕሚ እንተዘየለ ከዓ ወላ ሓንቲ ከምዚ ግበር፣ እንታይ ኣሎ ካባይ ዝማላእ ገለ ኢሉ ከዓ ምሽ ዘድልዮ ንኣብነት መጻሕፍቲ ድዩ ናት ካልእ ኮርስ ተወሳኺ ዝኾነ ትምህርቲ ክመሃር ተደልዩ ከዓ ደሓን ከምዚ ገይረ ክገብረልካ ኢሉ ከተባብዖ ይኽእል። ተምሃራይ እንተ ደኣ ብዝግባእ ተኸናኺንካዮ ሕማቕ ዝበሃል የለን። ስለ ዝኾነ ነቶም ዝፈዙ፣ ዘዕገርግሩ፣ ዝስልችዎም ወይ ከኣ ጽልኣት ዘርእዩ ተምሃሮ መምህር ድሕሪ ትምህርቲ ከም ዝረኽብዎ ገይሩ ጸገማቶም ምስ ዝርዳእን ክፈትሖ ምስ ዝጽዕርን ተምሃሮ ፍቕሪ ናይ ትምህርቲ ንኸሕድሩ ይሕግዝ እዩ። ብዘይካዚ ኣብነታዊ መምህር ሰነዱ ብግቡእ ክሕዝን ኣብ ግዜኡን ሰዓቱን ድማ ንዝምልከቶ ኣካል ከረክብን ይግባእ። ንጥፈታት እውን ብግቡእ እናተኸታተለ ከእርም ኣለዎ። ካብዚ ብዘይፍለ እውን ሓደ ኣብነታዊ መምህር ምስ ወለዲ ተምሃሮ ጥቡቕ ርክብ ክፈጥር ኣለዎ። ምስ ተምሃሮ ጥቡቕ ርክብ ፈጢሩ እውን ሓያልን ድኹምን ጎኒ ተምሃሮኡ ብምልላይ ተውህቦ ተምሃሮኡ ኣብ ምፍላጥ ክዋሳእ ኣለዎ። ድሕሪ ክፍሊ እውን ንተምሃሮ ትምህርቲ ይርድኦም ኣሎ ዶ? እንታይ ክመሓየሽ ኣለዎ? ምሕታት ወዘተ ገለ ካብቶም ሓደ ኣብነታዊ መምህር ክገብሮም ዘለዎ ንጥፈታት እዮም። ንኡስ መረብ ሓንቲ ሕቶ ቀጺላ ተቐሪባ ኣላ። ናይ ሎሚ ሓንቲ ሕቶና ብዛዕባ ውቃጦ እያ ክትድህስስ። ውቃጦ ብዝተፈላለየ ሕብርታትን ብዝተፈላለየ መልክዕን እዩ ዝግበር። ናቱ ጽባቐ ኣለዎ። እንተኾነ ግን ኣብ ዝተፈላለዩ ኣጋጣሚታት ናቱ ሓደገኛ ሳዕቤናቱ ክግለጽ ሰሚዕና ኣሎና። ኣብ ገለ ኣጋጣሚ እውን ውቃጦ ዝተወቀጠ ሰብ ደም ክልግስ ኣይክእልን እዩ ይበሃል እሞ፣ እዚ በየናይ መልክዑ እዩ? እንታይ እዩ ሓቅነቱ? ስለምንታይ እዩ ከ ደም ክልግስ ዘይክእል ዝብል ኣብ ሓንቲ ሕቶ ቀሪቡ ኣሎ። ብሓባር ንከታተሎ። ናብታ ትሕዝቶ መደብ ከስግረኩም። ጽቡቕ። ኢንጀነራል፣ እቲ ለግሲ ደም ቅዱስ ተግባር እንድዩ፣ ኩሉ ሰብ ክልግስ ኣለዎ ኢና ንብል። ምኽንያቱ ኣብ ነፍሲ ወከፍ ደቂቕ ሓንቲ ሰብ ትሓልፍ እያ ብሰንኪ ደም ዘይምርካብ። ምስዛ ናይ ሕቶ ውቃጦ ትብል ወይ ታቱይን ትብል ግን ንሕና ንብሎ 12 ወርሒ ወይ ሓደ ዓመት ክልግስ የብሉን ኢና ንብሎ። በዚ ናትና ዓድታት ኩላተን ነናተን ኣለወን ክራይቴርያ። ንኣብነት ኣብ ምዕራባውያን እንተኾይኑ 6 ወርሒ ዝብላ ኣለዋ፣ 3 ወርሒ ዝብላ ኣለዋ። እሱ ኸማን ላይሰንስ ዘለዎም ኣለዉ። ሓንቲ ትካል ላይሰንስ ኣለዋ፣ ኣብኡ ከይዱ ተገይሩ ገብር። ኣብዚ ናትና ዓድታት ግን ከምኡ ስለ ዘየለ ዓመት ክህብ ኣይንፈቅድ ኢና። እዚ ከዓ ምኽንያቱ ተመሓላለፍቲ ሕማማት ክሓልፉ ክእል እዮም። ተቐዳማይ ኣብቲ ቆርበቱ ዝኾነ ኢንፌክሽን እንተሎ ክኣትወካ ክእል እዩ፣ ረኽሲ ክገብረልካ ክእል እዩ። ተቐንዲ ግን HIV፣ ወይቦ፣ ቢንሲን እዩ። እታ ሕጂ ተገድሰና ወይቦ ቢ እዩ። ወይቦ ቢ ካብቲ ካልኦት ቀልጢፍ እዩ ድሓልፍ። ሕጂ እታ ቀዳመይቲ ብደም ክሓልፈካ ክእል እዩ። እቲ ፅቡቕነቱ ግን ኣብዚ ስክሪን ስለ ንገብሮ ንሕዞ ኢና። ደም ንሕና ዳርጋ ኩሉ ክልግስ ክእል ኢና ንብሎ። እታ ዕድመ ኣላ ኤጅ ንኣብነት ካብ 16 ጀሚሩ ስጋብ 60 ክህብ ይኽእል እዩ። ሬጉላር ከዓ ስሩዕ ዶነር 65 ክበፅሕ ይኽእል እዩ። እታ ቀንዲ ተዛርበና ሚዛን እያ። ሚዛን ልዕሊ 50 ክህብ ኣለዎ። ሄሞግሎቢን ናቱ ድማ ኣብ ደሓን ኩነታት ዘሎ፣ ንኣብነት ደቂ ኣንስትዮ 12.5 ላዕሊ ክልግሳ ክእላ እየን፣ ደቂ ተባዕትዮ ድማ 13.5 ክህብ ይኽእል እዩ። ብላድ ፕሬሸር ንዕቅን ከምኡታት ኢሉ ክራይቴርያ ኣለና፣ መን ህብ መን ኣይህብን ድብል። ኢንጀነራል ግን ብዙሕ ክህብ ይኽእል እዩ። ንኣብነት መፅሓፍ ኣለና ብኣልፋቤት ተታሕዘ፣ ኤ ተይሉኪ ብABCD ድኸይድ። ኤ ኢሉ ሕጂ ኤድስ ተሎ ኣይትህብን ኢኻ ትብሎ ማለት እዩ። ኤ ኢሉ ኣኔሚያ ንሕር ኣብታ ናይ ኣኔሚያ ዋሒዳ ኣይትህብን። ኤ ኢሉ ኣስፕሪን ምሻ ኣሎ፣ ኣስፕሪን ዝወስድ ሰብ ሕጂ ንግዜኡ ክልተ ሰለስተ መዓልቲ ኣይትውሰድ ንብሎ። ምኽንያቱ ኣስፕሪን ደም ምሽ የቐጥን እዩ፣ ናብቲ ሰብ ተኸይዱ እቲ ፕላትሌት ቀጢን እዩ ኣይሰርሐሉን፣ ንሕና ከዓ ዓግት ንደሊ። ቢ ኢሉ ከዓ ከምኡ ቦይል ዝምጉልንጭዋ ገለ ምሻ ኣሎ፣ ንግዜኡ ኣይትህብን ኢኻ ንብሎ። ከምኡ ሲ ካንሰር ዘለዎ ሰብ ሕጂ ኣይህብን እዩ፣ ብሕልፊ ናይ ደም ካንሰር ኣይህብን እዩ። ዲ ዲያርያ፣ ንኣብነት ዲያርያ ተለዎ ንግዜኡ ጠጠው ነብሎ ማለት። ከምኡ እንዳበለ ይኸይድ። ኢ ኢፒሌፕሲ ተይሉካ ሕጂ እዚ ሕማም ምንፍርፋር ኣይህብን እዩ። ንመዓስ ህብ ኣይህብን ኣለዎ ነናቱ። ገሊኡ ንግዜኡ ኣይትህብን ኢኻ ንብሎ፣ ገሊኡ ከዓ ፈፂሙ ኣይትህብን ኢኻ። ሕጂ HIV ወይ ወይቦ ዘለዎ ፈፂሙ ነዊሕ ንኻልእ ኣይህብን እዩ፣ ፐርማነንት ዲፈር ንብሎ። ግዜያዊ ግን ጉንፋዕ ተለኪ፣ ውፅኣት ተሎ፣ ማይነር ናይ ቆርበት ተሎ ስጋብ ተሓዊ ገሊኡ ሰሙን ንብሎ፣ 2 ሰሙን፣ ወርሒ፣ ነናቱ ኣለዎ ክራይቴርያ። ብከምዚ ኢንጀነራል ግን ኩሉ ሰብ መፂኡ ክህብ ይኽእል እዩ። ንሕና ኣብዚ ቸክ ንገብሮ፣ ምክንያቱ ደም ከምቲ ድበልኩ ኣገዳሲ፣ ፋብሪካ የብልና ገለ የብልና፣ ካብ ሰብ ኢና ንእክብ። እሱ ኮይኑ እውን ሬጉላር ብሕልፍ ስሩዓት ሬጉላር ዶነርስ ዘለውና ንዓና ፅቡቕ እዩ። ስለ ዝኾነ ሰብ ክህብ ይኽእል እዩ። ከምቲ ዝበልኩ ከዓ እቲ ዋላ ታቱ ዘለዎ መፂኡ ኣዘራሪብና ድሕሪ ዓመት ክህብ ይኽእል እዩ። ግን ብሓፈሽኡ ቸክ ስለ ንገብሮ ኣብዚ ብዙሕ ዝሓልፈናስ የለን ክብል ይኽእል ማለት እዩ።